ንሎማዓንቲ እንሪኦ ኣርእስቲ ካብ ኤፌሶን ምዕራፍ 6 ከይደ ከንብብ እየ እሞ ካብ 10 ጀሚረ ከንብቦ እየ ብሽም የሱስ። ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ። ኣሕዋተይ፣ እዚ እዩ ዕጫኹም። ኣሜን። እዚ እዩ ክፍሊ ርስትኹም። እዚ እዩ ናትኩም ፖርሽን። ኣሜን። ብጎይታን ብጽንዓት ሓይሉን ክትበርትዑ። ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋሙ ምእንቲ ክትክእሉ ኩሉ ኣጽዋር ኣምላኽ ልበሱ። ስለዚ በታ እኪይቲ መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩም እውን ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቖኹም ብሓቂ ተዓጢቕኩም ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስናይ እዚ ኩሉ ነቲ ናይቲ ክፉእ ርሱን መንትግ ዘበለ ኩሉ ከተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ። ናይ መንፈስ ሰይፍ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ ከም ዝግብኣኒ ኮይነ ንምዝራብ ብኡ ክተብዕ ጸልዩለይ። እግዚኣብሔር ይመስገን። ስለዚ ሎማዓንቲ ብዛዕባ መንፈሳዊ ውግእ ኢና ክንርኢ ማለት እዩ። ኣምላኽ ይመስገን። ብዛዕባ እቲ ኣጽዋር ውግእ ዝብል ኢና ክንርኢ ማለት። እግዚኣብሔር ይባረኽ። ኣሜን። ኢየሱስ ጎይታ እዩ። ኩሉ ግዜ እንታይ ኣሎ መሲልኩም? እግዚኣብሔር ክንቀሳቐስ ክጅምር ከሎ፣ እግዚኣብሔር ኣብ ሓደ ጉባኤ ሓድሽ ነገር ክጅምር እንከሎ ጸላኢ ስቕ ኢሉ ኣይርእን እዩ ኩሉ ግዜ። ጸላኢ ኸዓ እንታይ ይደሊ ማለት እዩ? በንጻሩ ኸዓ ካብቲ ዘሎ ሙቭ፣ ካብ ዘሎ ምንቅስቓስ፣ ካብ ዘሎ ዋሕዚ፣ ካብ ዘሎ ናይ እግዚኣብሔር መንፈስ ምንቅስቓስ ከትርፈካ እንዳሓለፈ ክተናኽፍ ይፍትን ማለት እዩ። ስለዚ ሎሚ መታን ኩላትና ደው ኢልና እግዚኣብሔር ይመስገን ኩሉ ምስ ኣስለጥና እውን ደው ክንብል ክከኣለና፣ ንፍሕሶ ሰይጣን ከዓ ምቅዋም መታን ክከኣለና ኣምላኽ ይመስገን ብዛዕባ እዚ መንፈሳዊ ውግእ ክርኢ እግዚኣብሔር ኣብ ልበይ ስለ ዘምጽኦ እየ ዝዛረብ ዘለኹ ማለት እዩ። ብዛዕባ እዚ ትማሊ እንዳጸለኹ ከለኹ እዚ ኣብ ልበይ ስለ ዝፈሰሰ ሎሚ እዚ ሸር ገብረኩም እየ ማለት እዩ። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ሓደ ነገር ክነግረኩም፣ ኩሉ ግዜ ኣብ ውግእ ኢና ዘሎና። ኩሉ ግዜ እንታይ ኢና ዘለና? ኣብ ውግእ ኢና ዘሎና። ውግእ ክንብል ከለና፣ መንፈሳዊ ውግእ ክንብል ከለና፣ ብዙሕ ግዜ እቲ መንፈሳዊ ውግእ ዝብል ዳርጋ እቲ ቀንዲ ዓውደ ነገሩ ዳይቨርት ጌርና ኣብ መንጎና ዘሎ ነገራት ኢና ንዛረብ። ኖ፣ ካብኡ ሕልፍ ዝበለ መንፈሳዊ ውግእ። ኣሜን። ንሕና ኩላትና ደቂ ብርሃን ኢና፣ ደቂ መዓልቲ ኢና። ኣምላኽ ይመስገን። ኣሜን። ብምሕዳስ ሓሳብና ደይምልዋጥና ደኣ ጸገምና እምበር ኣብ መንጎና እሞ ውግእ ክህሉ እውን ግቡእ ኣይኮነን። መጽሓፍ ቅዱስ ክነግረና ከሎ እንታይ ኢልና መሲልኩም? እንተ ተኻኢሉሲ ብኣኻትኩም ብዝመጸሲ ምስ ኩሉ ሰብ፣ ምስ መን? ምስ ቅዱሳን፣ ምስ ኣመንቲ፣ ምስ ኣገልገልቲ፣ ምስዚኦም እሞ ስኒትን ሰላምን ክህሉ ውሁብ ገይሩ ወሲድዎሲ እንታይ ይብል መጽሓፍ ቅዱስ መሲልኩም? ብኣኻትኩም ብዝመጸሲ ምስ ኩሉ ሰብ እንታይ ኮኑ? ሰላም ንበሩ ይብለና። ግን ኣብኣ ኮንዲሽንስ እትላ። ምክንያቱ ኣባኻ ዲፐንድ ስለ ዘይኮን ማለት እዩ። ኣባይ ዲፐንድ ኣይኮነን ምስ ኩሉ ሰብ ሰላም ክነብር። ባህገይ እዩ፣ ድሌተይ ኣምላኽ ይመስገን፣ ናፍቖተይ እዩ። ግን ኣባይ ዲፐንድ ኣይኮን እዩ። ኣብቲ ካልኣይ ከዓ ኩሉ ሰብ ናይ ሰላም ነገር ክደሊ ከሎ ግን ኣምላኽ ይመስገን፣ ኣምላኽ ሰላም ብሰላም ክንነብር ጸዊዕና ኣሎ። ኣሜን ኣሜን ዶ ክሰምዕ? ስለዚ እግዚኣብሔር ይመስገን፣ እዚ ሕጂ እንሪኦ መንፈሳዊ ውግእ ግን ኣብ መንጎ እዚ ክልተ ሬልምስ፣ ክልተ ዓለማት ዘሎ ውግእ ኢና ክንዛረብ ማለት እዩ። እዚ ውግእ እዚ መዓስ ጀሚሩ እንድሕር ኢልና፣ ቀደም ቅድሚ ከም ፍጥረት ናብዚ ምድሪ እዚ ምእታውና ወይ ከላይ ሰብ ተፈጢሩ ናብዚ ምድሪ እዚ ቅድሚ ምእታው ኦረዲ ዝጸንሐ ውግእ እዩ። ኣብ መንጎ ክልተ፣ ሓንቲ መንግስቲ ናይ ብርሃን መንግስቲ ማለት እዩ፣ እታ ሓንቲ ናይ ጸልማት መንግስቲ፣ እታ ሓንቲ ናይ እግዚኣብሔር መንግስቲ፣ እታ ሓንቲ ናይ ሰይጣን መንግስቲ። እታ ሓንቲ ብጽድቂ ትገዝእ ማለት እዩ። ሓንቲ ከዓኒ ብዓመጻ ብርኽሰት ትገዝእ። ኣብዘን ክልተ መንግስታት ኩሉ ግዜ እንታይ ኣሎ ማለት እዩ? ኮንፍሮንቴሽን ኣሎ፣ ውግእ ኣሎ። ስለዚ ሰብ ቅድሚ ምፍጣሩ እንድሕር ዳልና፣ ኣብ ዘፍጥረት እንድሕር ዳልና ሲ እግዚኣብሔር ንፍጥረት ወይ ከላይ ንምድሪ ክፈጥራ ክደሊ ከሎስ መጀመርያ እንታይ እዩ ዝብለና? ምድሪ ኸዓ ባዶን ጥራያን ነበረት ይብለና። The earth was void and formless. ምሻሎ ቅርጺ ዘይብላ፣ መልክዕ ዘይብላ፣ ጥራያ ደይኮነሲ ዲስቶርትድ ዝኾነት ዝተባላሸወት ምድሪ ከም ዝነበረት መጽሓፍ ቅዱስ ይነግረና ማለት እዩ። ምድሪ መን እዩ ፈጢርዋ? እግዚኣብሔር። ብመሰረቱ እግዚኣብሔር እዩ ፈጢርዋ። እግዚኣብሔር ዝፈጥሮ ፍጥረት ኩሉ ከዓኒ ተመሊሱ እንታይ ይብሎን ይመስልኩም? ባዶን ጥራያን፣ ፎርምለስ፣ ቮይድ፣ ገለገለ ኣይብሎን እዩ እግዚኣብሔር። ግና ኸ ከምኡ ክትከውን ዝገበራ ምኽንያት ነይርዋ እዩ ማለት እዩ። ሰይጣን ክድርበ ከሎ ዲስቶርት ዝገበሮ፣ ሰይጣን ክድርበ ከሎ ደባላሸዎ ነገር ነይሩ እዩ ማለት እዩ። ስለዚ ኩሉ ግዜ ናይ ሰይጣን ስራሕ ብጀካ ክሰርቕ፣ ክሓርድ፣ ከጥፍእ ንኻልእ ኣይመጽእን እዩ። ወዲ ኣምላኽ ከኣ እንታይ ክገብር ይመጽእ? ግብሪ ዲያብሎስ ከፍርስ ይመጽእ ማለት እዩ። ብኻልእ ኣዘራርባ ኸኣ ህይወትን ተረፎን እናሃበ ማለት እዩ። ኣምላኽ መስገን ነቲ ናይ ጸልማት ስራሕ እንታይ ይገብሮ? የፍርሶ ማለት። እግዚኣብሔር ይመስገን። ኣሜን። ስለዚ ኣብዚ ይብለና ኣሎ፣ ብዝተረፈስ ኣሕዋቴ ብጎይታን ብጽንዓት ሓይሎን በርትዑ ይብል። እዚ ውግእ እዚ ፍልይ ዝበለ ውግእ እዩ። ከምቲ ተራ ምስ ሰባት ተቓሊስና፣ ምስ ሰባት ተኻቲዕና፣ ምስ ሰባት ዲል ጌርና፣ ስዒረ ስዒርካ ኢልና እንኸዶ ነገር ኣይኮነን። ፍልይ ዝበለ እዩ። ምኽንያቱ ኣበይ ዝግበር ውግእ ማለት እዩ? ኣብቲ መንፈሳዊ ዓለም ዝግበር ደኣ እምበር ኣብቲ ግኡዛዊ ዓለም ዝግበር ውግእ ኣይኮነን። የሱስ ወዲ ኣምላኽ እዩ። ኣበይ ዝግበር ውግእ እዩ? ኣብቲ መንፈሳዊ ዓለም ዝግበር እዩ ማለት እዩ። So it takes another፣ ካልእ ሓይሊ የድልዮ እዩ ማለት እዩ። ኣብቲ መንፈሳዊ ዓለም ኣቲኻ እንድሕር ደኣ ዲል ክትገብር ኮንካ፣ ኣብቲ መንፈሳዊ ዓለም ኣቲኻ እንድሕር ደኣ ክትዋጋእ ኮንካ፣ እንታይ ይሓትት እዩ ማለት እዩ? ኤክስትራ ማይል ምኻድ የድልየካ ማለት እዩ። ናብቲ ናይ እግዚኣብሔር መንፈስ፣ ናብቲ ናይ እግዚኣብሔር ህልውና ኣቲኻ ትዋግኦ ምውጋእ ደኣ እምበር ብስጋ እትገብሮ ነገር ኣይኮነን። ምናልባት ብዛዕባ እዚ መንፈሳዊ ውግእ ጋሻ ነገር ዝኾነኩም፣ ምንም ኣፍልጦ ዘይብልኩም ድሕር ኣለኹም ኮንኩም፣ ሰይጣን ብዑረት ወቂዑኩም ኣሎ ማለት እዩ። ኣብ ዑረት ክሳብ ዝሃለኹም ከዓ he doesn't care፣ ግዲ የብሉን። ጀስት ደቂ ስብኡ ይብለኩም ማለት እዩ። ኣብኡ ጽንሑ። ምኽንያቱ እንታይ እዩ? ክተናኽፎ ከለኻ፣ ኩሉ ግዜ እንታይ ክትገብር ከለኻ ማለት እዩ? ክትዓየ ከለኻ፣ ክትንቀሳቐስ ከለኻ እዩ ሰይጣን ብቁጥዐ ዝለዓለካ ማለት እዩ። ብቁጥዐ ዝለዓለካ ማለት ግን የድምዕ ድያ የድምዕን ደሓን ክንሪኦ ኢና ማለት እዩ። ኣምላኽ መስገን ድሕር ፈርምሊ ነቲ እግዚኣብሔር ዝደልየካ መንገዲ ከይድካ ኩሉ ግዜ ካብቶም ሰዓርቲ ንበልጽ ምዃንና መጽሓፍ ቅዱስ ነጊርና ኣሎ ማለት እዩ። ኣምላኽ መስገን። ኣሜን። ሓደ ነገር ከነስምረሉ ዘለና፣ ንሕና ክንስዕር ክንዕወት ኣይኮናን እንቃለስ። ኣሜን። እንታይ ኣይኮናን እንቃለስ? ክንስዕር ወይ ከላይ ክንዕወት ኣይኮናን እንቃለስ። ኣምላኽ መስገን ኦልሬዲ ኣብ ክንዳና ኮይኑ ዝተቓለሰልና፣ ተቓሊሱ ኸ ኣምላኽ መስገን ንሰይጣን ኣጽዋሩ ገፊፉ ብግልጺ ዘስተሓፈሮ ጎይታ ኣሎና። ኣምላኽ መስገን። ስለዚ እቲ ናትና ውግእ ማለት እዩ፣ እቲ ናትና ኣክቲቪቲ ካብዚ ዝጅመር ማለት ካብቲ ናይ ክርስቶስ የሱስ ዓወት እዩ ዝጅምር። ኣሜን። ስለዚ our base፣ እቲ መንደርደሪ ወይ ከላይ መበገሲ ባይታና እንታይ እዩ? ናይ ክርስቶስ የሱስ ናይ መስቀል ዓወት እዩ። ኣሜን። ናይ ክርስቶስ የሱስ ናይ ምንታይ? ናይ መስቀል ዓወት እዩ። እግዚኣብሔር ይመስገን። ስለዚ ጸላኢና ተሳዒሩ እዩ። ኣምላኽ መስገን። ንሕና ኦልሬዲ ብክርስቶስ የሱስ ዝተረኽበ ዓወት ከመይ ጌርና ናብቲ ረብሓና ነውዕሎ ወይ ከላይ ኣብ ጥቕምና ወይ ከላይ ከመይ ጌርና ኤክሰርሳይዝ ንገብሮ፣ ኣብ ምድሪ ኣብ ባይታ ከመይ ጌርና እነርእዮ ደኣልና ክንዓይ ኮንሽስ ክንከውን ዘሎና እምበር ጸላኢ ድሮታ ኮይኑ እዩ ተሳዒሩ እዩ። ኣምላኽ መስገን። ኣሜን ዶ ክሰምዕ? ንሕና ኸኣ ካብ መንግስቲ ጸልማት ናብ መንግስቲ ፍቁር ወዱ እንታይ ኮይና ኢና? ኦልሬዲ ትራንሰንድ ኮይና ኢና። ኣምላኽ መስገን ተሳጊርና ኢና። ስለዚ እግዚኣብሔር መስገን ኣብዚ ብዝተረፈስ ኣሕዋተይ ብጎይታን ብጽንዓት ሓይሎን በርትዑ ይብለና። እዚ ስለ ዝኾነ እንታይ ይብለና ዘሎ ማለት እዩ? ብጎይታን ብጽንዓት ሓይሉን በርትዑ። በጌታና ብሃይሉ ችሎት ይብል። ኣምላኽ መስገን ኣብቲ ናይ እንግሊዝኛ ደስ፣ ኣብቲ ናይ ኣምሓርኛ ደስ ዝብል ኣላ፣ ዋላ ኣብቲ ናይ እንግሊዝኛ እውን By his might, by the power of his might ይብለና ማለት እዩ። ኣምላኽ ይመስገን። በቲ ናቱ ኣኻእሎ፣ በቲ ናቱ ዓቕሚ። ስለዚ ናይ ሰብ ዓቕሚ ኣዝዩ ሒደት እዩ። ግና ኸ ኣምላኽ ይመስገን ኣብቲ መንፈሳዊ ውግእ ክንኣቱ ከለና ንጥቀመሎም መንፈሳውያን ኣፅዋር ኣሎ ማለት እዩ። ኣምላኽ ይመስገን ካብቲ ናይ ሰብ ደረጃ ወፂና ኣብቲ ናይ እግዚኣብሔር ደረጃ ንኣቱ እሞ ኣምላኽ ይመስገን ኣብ ጸላኢና እንታይ ንገብር? እነድምዕ ሰባት ንኸውን ማለት እዩ። ስለዚ ቅጽል ኣቢሉ እቲ ቅልስና ኢሉ። ስለዚ ንቃለስ ኢና ማለት እዩ። It's given። እስኪ ቃልሲ ኣሎ በሉ። ውግእ ኣሎ፣ ኩናት ኣሎ። ፈትየ ጸሊኤ ኣንጻረይ ዝቐንዐ ውግእ ኣሎ። እንድሕር ዳ ፌስ ጌርካ ዕውት ኮንካ ትወፅእ። እንድሕር ዳ ገጢምካሉ ብዓወት ትወፅእ። እንተ ደቂስካ ግዲ የብሉን ጸላኢ። ስርሑ ሰርሕ ንሱ። ስርሑ እንታይ እዩ? ምስራቅ፣ ምሕራድ፣ ምጥፋእ ማለት እዩ። ነገርካ ኩሉ ይሰርቆ፣ ሰላምካ ይሰርቆ፣ ዕረፍትካ ይሰርቆ፣ ነገራትካ ይሰርቆ ማለት እዩ። ኩሉ ነገር እንታይ ይገብር ማለት እዩ? ሕጂ ኣብ ውግእ ከም ዘለና ፈሊጥና ኣምላኽ ይመስገን። ንሕና ከዓ እንታይ ኢና ክንከውን ዘለና? ኣብቲ ውግእ እቲ ክንጽመድ የድልየና እዩ። እቲ ኣንጻርና ፌስ ዝገብረና መንግስቲ ወይ ከላ ኣንጻርና ፌስ ዝገብር ዘሎ ጸላኢ እንታይ ዓይነት ጸላኢ እዩ እንድሕር ኢልና እውን ነጊርና ኣሎ። እቲ ቅልስና ኢሉ ምስ መን ኢሎ? ምስ ሕልቅነትን፣ ሕልቅነት ሓለቓ ትፈልጦ ዲኹም? ሓለቓ እንድሕር ኢልኩም ሲ፣ እንታይ እዩ? እቲ ላዕለዋይ ራንክ ዝሓዘ፣ እቲ ላዕለዋይ ደረጃ ዝሓዘ ሓላፊ ንምባል ንጥቀመሉ እዩ ማለት እዩ። ስለዚ ሕልቅነት ኣብቲ ናይ ግሪክ ኣርክ ይብሎ ማለት እዩ። ኣርክ ኤንጀልስ ክብል ሰሚዕኩም ኣለኹም ኣይኮነን? ስለዚ ምስ ሕልቅናታት እዚኣቶም ምናልባት ልክዕ ከም በዓል ሚካኤል፣ ከም በዓል ገብርኤል፣ ከም በዓል ሩፋኤል ዓይነቶም እንታይ ኣርክ ኤንጀልስ ዝነበሩ፣ ኣርክ ኤንጀልስ ዝነበሩ ግና ኸ እንታይ ዝገበሩ? ዝወደቁ ማለት እዩ። ሕጂ ዋላ ደኣ ካብቲ ናይ እግዚኣብሔር መንግስቲ ይዕለው እምበር እቲ ናቶም ሃይራርኪ ወይ እቲ ናቶም ኦርደር ግን ስቲል እንታይ ገይሮም እዮም ዘለዉ? ዓቂቦም እዮም ዘለዉ። ከም ዘለዎ እዩ ዘሎ። ስለዚ ብኻልእ ኣዘራርባ ጽቡቕ ገይሩ ዝተወሃሃደ ጽቡቕ ዝኾነ ናይ ትእዛዝ መስርዕ ዘለዎ፣ ቼን ኦፍ ኮማንድ ዘለዎ ማለት እዩ። ጸላኢ ዘሎ ማለት እዩ። ስለዚ ይብላ ኣሎ፣ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት፣ ሕጂ እቲ ሃይራርኪ ዝነግረና ዘሎ፣ እቲ ሃየስት እቲ ኣርክ ኢልዎ ዘሎ እዩ። ድሕሪኡ ስልጣናት ኢልዎ ኣሎ። ብድሕሪኡ ምስ ናይ ጸልማት ገዛእቲ ዓለም፣ ምስ መናፍስቲ እከይን ኣብ ሰማያት። እቶም መናፍስቲ እከይ ነቲ ነገር ኤግዘኪዩት ክገብሩ ዝመፁ ዴመንስ ማለት እዩ። ኣብ ሰማያት ይኣትዉ፣ ኣብ እንስሳ ይኣትዉ፣ ኣብ ዝተፈላለየ መንገዲ ይኣትዉ ማለት እዩ። ነዚ ኦልሬዲ ኦርኬስትሬት ዝኾነ ዝተሃንደሰ ሓሳብ ንምፍጻም ኣብ እንታይ ዝገብሩ እዮም ማለት እዩ? ዝንቀሳቐሱ እዮም ማለት እዩ። ስለዚ በብኸባቢኡ፣ በብዞብኡ፣ በብዞንኡ እንዳገዝኡ ዝገዝኡ ዓይነት መናፍስቲ ኣለዉ። መጽሓፍ ቅዱስና ብንጹር ንረኽቦ ኢና ማለት እዩ። ኣይኮነን ድዩ? ድሕር ዳሪና ኣብ ዳንኤል፣ ዳንኤል እንዳጸለየ ከሎ በታ ቀዳመይቲ መዓልቲ ጸሎቱ ከም እንተሰምዐ፣ ግን ጸሎቱ ንምንታይ ከም ዘንጎየ ይነግረና ኣብኡ። ምኽንያቱ ገብርኤል ኩሉ ግዜ ናይ ብስራት ኣርክኤንጀል እንዳመጸ ከሎሲ ኣብ መንገዲ እቲ መስፍን ፋርስ ከም ዝዓገቶ። ሕጂ መስፍን ፋርስ ክብል ከሎ ኣብቲ ከባቢ እንታይ ዝገብር ማለት እዩ? ዝገዝእ፣ ናቱ ቴሪቶሪ፣ እዚ ናተይ ግዝኣት እዩ፣ በዚ ግዝኣት እዚ ኣይትሓልፍን ኢኻ ኢልዎ ማለት ሚካኤል ንገብርኤል። ድሕሪኡ ገብርኤል ምብሳር ይስርሕዎ፣ ናይ ውግእ ነገር ብዙሕ ልሙድ ኣይኮነን። ሶ መን ክጽዋዕ ነይሩ ማለት እዩ? ሚካኤል ክጽዋዕ ነይሩ ማለት እዩ። እግዚኣብሔር ይመስገን። ሚካኤል መጺኡ ከም ዘበሎ ይነግረና ማለት እዩ። ስለዚ ኦርጋናይዝ ዝኾነ ዝተወሃሃደ ጽቡቕ ገይሩ እንታይ ዝኾነ ማለት እዩ? ጽቡቕ ዝኾነ ቼን ኦፍ ኮማንድ ዘለዎ ኪንግደም ኣሎ። ኩሉ ግዜ ኣብ ስልጣን ናይ ስልጣን ተዋረድ ኣሎ። እዚ እንድሕር ደይ ንፈልጥ ኮይና ንኣምላኽ ኣይከነስምሮ ኢና፣ ኣይክንሕጎሶን ኢና። ቼን ኦፍ ኮማንድ ኣሎ ማለት እዩ። እግዚኣብሔር ዝሃቦ ናይ ኣውቶሪቲ ቼንስ ኣሎ ማለት እዩ። ኣብ ቤተ ኣምላኽ ኣሎ፣ ኣብ መንግስቲ ኣሎ። መጽሓፍ ቅዱስ ከዓ ኩሉ ግዜ ነዛ ዓይነት ስልጣን ሳብሚሲቭ ዝኾነ ኣቲቲዩድ፣ ሳብሚሽን። Submission and obedience is different, yeah? ካብ መጀመርያ እንታይ ክህልዎ? ገለገለ ሰባት they don't have submissive ዝኾነ ኣቲቲዩድ የብሎም። ንኹሉ ተኣዘዝዎ ኣይኮንኩም ዝብለኩም ዘለኹ። ኣነ ስልጣን ኣቢዝ እንዳገበርኩ ዘይከውን ነገር ኣዚዘኩም ተኣዘዙኒ ማለት ኣይኮንኩን ዝዛረብ ዘለኹ። ግን ኩሉ ግዜ ንስልጣናት ዝግዛእ ወይ ከላይ ኩሉ ግዜ ሲ ኣብ ልዕሌኻ ስልጣን ከም ዘሎ፣ ነቲ ስልጣን እቲ ከዓኒ ሕራይን እወን ኢለ ክእዘዝ እየ ዝብል ኣተሓሳስባ እንድሕር ደኣ ዘይብልካ ኮይኑ፣ ኣንጻር መን ትዕምጽ ኣለኻ መሲልኩም? ኣንጻር እግዚኣብሔር ትዕምጽ ኣለኻ። ኣንጻር እግዚኣብሔር። ምኽንያቱ ስልጣን ዘበለ ኩሉ ካብ መን እዩ ዝብል? ካብ እግዚኣብሔር እዩ ስለ ዝብል ማለት እዩ። እዚ ናይ ጸላኢ መንግስቲ ነዚ ጽቡቕ ገይሩ ኤክሰርሳይዝ ስለ ዝገብሮ፣ ኣብኡ ፈቲኻ ጸሊእኻ ስለ ትቕጻዕ፣ ሰብ እንታይ ዝገብር ማለት እዩ? ሰጥ ለበጥ እናበለ እዩ ዝግዛእ። ሓደ ግዜ ኣብ ኣስመራ ማለት እዩ፣ ኣብ ከረን ጽዮን ኣብ ባቢሎን ቸርች ነርና፣ ሓደ ብራንች ማለት እዩ። ኣብኡ ካብቶም ናይ ሴተንስ ኣገልገልቲ ኣትዩ ማለት እዩ። ፕራክቲስ እዩ ዝግበር ነይሩ። ኣምላኽ ይመስገን፣ በዓል ኤልሳ ፕራክቲስ ዝገብራ ነይረን። ፕራክቲስ እንዳተገብረ ከሎ ኣትዩ፣ ክልተ ሰድያ ከምዚ ገይሩ ልዒሉ፣ ክልተ ቤንችስ ማለት ነዋሕቲ ቤንችስ ከምዚ ገይሩ ልዒሉ ከብል ከሎ፣ ብሽም የሱስ ክትብሎ ከላ ልክዕ ክወድቕን ኣነ ኸዓ ኣብ ደገ ክኣቱን ሓንቲ ኮይና ማለት እዩ። ፋይናሊ በቃ ናይ እቶም ሳታኒስት መንበር ምዃኑ ኩሉ ተነጊርና ማለት እዩ። ኮንሽስ ጌርናዮ ጎይታ ከነቐብሎ ተበልና፣ he didn't want፣ ኣይደለየን። ንምንታይ ተልኩምኒ? ክቐትለኒ እንዲ ሰይጣን ኢልና። ቀታል ነፍሲ እዩ ንሱ ኢልና። ኣነ ናይ ብዙሓት ደም ኣምፂኦሉ እየ ንሰይጣን ኢሉ። ፋይናሊ ናተይ ደም ከዓ ከምቲ ናይ ካልኦት ደም ዘምፃእኩሎም ሓደ መዓልቲ ናይ ክስቶ ደም እደልዮ ኣለኹ ክብለኒ እዩ፣ ክብሎም እዩ። ክወስድዎ እዮም ደመይ ኢልና። እሞ ናብ ጎይታ ደይትምዕቐብ? እሞ ሰይጣን ክቐትለኒ እንድዩ። ምኽንያቱ ሃርድ ኤንድ ፋስት ዝኾነ ሩልስ ኣለዎም ማለት እዩ። That's why their kingdom is organized። ፈቲና ኣብቲ ናይ እግዚኣብሔር መንግስቲ ከምኡ ሳብሚት ክንገብር ከለና ኣምላኽ ይመስገን we become very effective። ኣዚና ኣድማዕቲ ሰባት ኢና ንኸውን ፈቲና ክንገብሮ ከለና። ምኽንያቱ ኣብ ናይ እግዚኣብሔር መንግስቲ ፈቲኻ ሕራይ እንተበልካ ጣዕምታ ምድሪ እዚኣ ትበልዕ ስለ ዝብለና ማለት እዩ። ኣምላኽ ይመስገን። ስለዚ ናብኡ ክኣቱ ደልየ ኣይኮንኩን ብዙሕ። እቲ ቅልስና ግን ኣንጻር እዞም ጽቡቕ ገይሮም ኦርጋናይዝ ዝኾኑ እዮም። ሓደ ግዜ እውን ንጎይታና የሱስ ክርስቶስ ኣብ ማቴዎስ 12 ከምኡ ኢሎሞ ኣለዉ። ማቴዎስ 12፣ ጎይታና የሱስ ክርስቶስ ኣጋንንቲ ከውፅእ ምስ ጀመረስ እንታይ ኢሎሞ? ነጋንንቲሲ ብሓለቓ ኣጋንንቲ እዩ ዘውፅኦም ዘሎ። Let me tell you፣ ሓደ ነገር ክነግረኩም። ኣጋንንቲ በጻብዕ ኣምላኽ ጥራይ እዮም ዝወፁ። ኣሜን። ናይ እግዚኣብሔር ህልውና፣ ናይ እግዚኣብሔር መንግስቲ ህልውና መግለጺ ኣጋንንቲ ክወፁ ከለዉ that's an acid test። ኣጋንንቲ ወፁ እንድሕር ኣለዉ ኮይኖም ብርግጽ ኣጻብዕ ኣምላኽ ጥራይ እየን ኣጋንንቲ ተውፅኦም። ናይ ሰብ ጉልበት ኣየውፅኦም፣ ናይ ሰብ ሓይሊ ኣየውፅኦም፣ ናይ ሰብ ጥበብ ኣየውፅኦም፣ ናቲንግ፣ ዋላ ሓንቲ ከውፅኦም ኣይኽእልን እዩ። ድሕሪ ንጎይታና የሱስ ክርስቶስ ነዚኦም ዘብሉ ዘለዉ፣ ዝሓውዩ ዘለዉ፣ ዝፍወሱ ዘለዉ፣ ዝጥዕዩ ዘለዉ ሲ እንታይ ስለ ዝኾነ እዩ? ነጋንንትስ ብሓለቓ ኣጋንንቲ ዘውፅኦም ዘሎ ኢሎም። ጎይታና የሱስ ክርስቶስ እንታይ ኢልዎም ሽዑ? ንሓድሕዳ ዝተፈላለየት መንግስቲ እንታይ ትኸውን እያ? ኣይትቐውምን እያ ኢሎም። United together እንታይ ንገብር ማለት እዩ? We stand together። እንድሕር ደኣ ዩናይት ጌርካ ጥራይ ኢኻ እንታይ ትገብር? ሓንቲ መንግስቲ፣ ንሓንቲ መንግስቲ፣ ንሓንቲ ኪንግደም ዝዓዪ ሰራዊት ኩሉ ግዜ እንታይ ክኸውን ዘለዎ? Has to be united። ዩናይት ክኸውን ክኽእል ኣለዎ። ነዚ ዩኒቲ እዚ ክሰብር ዝመፀ ዝኾነ ይኹን ናይ ጸልማት ኣሰራርሓ እንታይ ክገብር ኣለዎ? እንዳፈለየ ክቕርስም ክኽእል ኣለዎ። ዝኾነ ይኹን ስኪም ማለት እዩ። ነዚ ዓይነት ኦርጋናይዜሽን፣ ነዚ ዓይነት ውህደት ክሰብር ዝመፅእ እንታይ ክገብር ክኽእል ኣለዎ? ክቃወም ክኽእል ኣለዎ። ኣሜን። ስለዚ ጎይታና የሱስ ክርስቶስ እንታይ ኢልዎ ማለት እዩ? ንሓድሕዳ ዝተፈላለየት መንግስቲ ክትጸንዕ ኣይትኽእልን እያ ኢልዎም። ሽዑ ኢልዎም ቀጺሉ፣ ኣነ ኢሉ፣ ግናኸ ኣነ ነጋንንቲ ኢሉ በጻብዕ ኣምላኽ ዘውፅኦም ካብ ኮንኩ፣ ደቅኹም ደኣ ብምንታይ? የስ፣ ደቅኹም መሰኻኽር እዮም። ናይ እግዚኣብሔር መንግስቲ ኣብ መንጎኹም፣ ጽባሕ ንግሆ ኣሉ ከይትብሉሲ፣ ናይ እግዚኣብሔር መንግስቲ ኣብ መንጎኹም ከም ዘላ ደቅኹም መሰኻኽር እዮም። ምኽንያቱ እንታይ ይገብሩ ኣለዉ ንሳቶም? በጻብዕ ኣምላኽ ኣጋንንቲ የውፅኡ ኣለዉ ኢሉ። ኣምላኽ ይመስገን። ባይ ዘ ወይ፣ ቤኤልዜቡል ድብል ሓለቓ ሃመማታት ማለት እዩ። ሓለቓ ሃመማታት ማለት እዩ። እንዳጓሓፍ እንዳገለመለ እንዲ ዝፈቱ ጋኔን፣ ከምኡ እዩ ዝእክብ ማለት እዩ። ስለዚ ብቤኤልዜቡል ስሙ ከምኡ እዩ። ናይቲ ጭፍራ ኣጋንንቲ ሓለቓሲ ከምኡ እዩ ሽሙ ማለት እዩ። ግናኸ ብናይ እግዚኣብሔር ኣጻብዕቲ እንተ ዘይኮይኑ፣ ኣጋንንቲ ኮንካ ንሃመማ ከተንፍር ኣይትኽእልን ኢኻ። ናይ እግዚኣብሔር ኣጻብዕቲ እዮም እንታይ ዝኾኑ? ኣጋንንቲ ዝወፁ ማለት እዩ። ስለዚ ኣብዚ ኦርጋናይዝ ዝኾነ ኣንጻርና ዝተሰለፈ መንግስቲ እምበኣር እንታይ ኢና ክንከውን ዘድልየና? ይነግረና እዩ ማለት እዩ። እቲ ቅልስናሲ ኣንጻር መን ስለ ዝኾነ? ሕልቃናት፣ ስልጣናት፣ እቶም በብሃይራርኩ ተሰሪዖም ዘለዉ ነቲ ስርዓት ኤክዘኪዩት ዝገብሩ ስለ ዝኾነ እንታይ ክንከውን ከም ዘለና ይነግረና። ምስ ስጋን ደምን ኣይኮነን እሞ ይብል። ምስ ምንታይ ኣይኮነን? ምስ ስጋን ደምን ኣይኮነን። ኣብቲ ናይ ኣምፕሊፋይድ ቨርዥን persons who have a body ዝብሎ ማለት እዩ። ባዲ ምስ ዘለዎም ፐርሰንስ ኣይኮነን እቲ ቅልስና። ብካልእ ኣዘራርባ ምስ ዝጭበጥ፣ ምስ ዝድህሰስ ኣይኮነን ቅልስና። ንሰብ እግስጾ ኣለኹ፣ ነቕሎ ኣለኹ ኣይበሃልን እዩ። ነቨር። መጽሓፍ ቅዱሳዊ ኣይኮነን። ኣይበሃልን እዩ ኣት ኦል። ሒዝኩም ኣለኹም? ምኽንያቱ እቲ ቅልስናሲ ኣብቲ መንፈሳዊ ዓለም ደኣ እምበር ምስ ሓወይ ምስ ሓብተይ ኣይኮነን። ኣብቲ መንፈሳዊ ዓለም ግን ነዚ ኩሉ ኤግዘኪዩት ንምግባር ዘዋፍሮም ናይ ጸልማት ኣሰራርሓ ስለ ዘለዎ ኣምላኽ መስገን ንዕኦም ባይንድ ክትገብር ከለኻ ኣብ ኤፌሶን ምዕራፍ 2 ከምቲ መንፈሱ ሕጂ ኢሉ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም ብሓሳብኩም፣ ብበደልኩም ምዉታት ዝነበርኩም፣ ብኣበሳኹም ብበደልኩም ምዉታት ዝነበርኩም። ሕጂ ከምቲ መንፈሱ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን፣ ኣብቶም ደቂ ዘይምእዛዝ ሲ ናቱ ሓሳብ፣ ናቱ ምኽሪ፣ ናቱ ኣጀንዳ እናተወሰ እንታይ ይገብር እዩ? ኤግዘኪዩት ይገብር እዩ። ስለዚ ኣሕዋትካ ጽቡቕ እንዳሓሰብልካ ከሎ፣ ኣሕዋትካ ክድግፉኻ እንዳለዩ፣ ኣሕዋትካ ንረድኤትካ ኣብ ጎንኻ እንዳተሰለፉ ከለዉ፣ ከፋጥኑኻ እንዳደለዩ ከለዉ፣ ኔጋቲቭሊ ኣብ ኣእምሮኻ ኤግዘኪዩት ዝገብር ዘምጽእ ናይ ጸልማት ኣሰራርሓ እዩ። You have to say no. ኣሜን። ስለዚ ምስ ምንታይ ኣይኮነን ኢሉ? ምስ ስጋን ደምን ኣይኮነን እሞ ኢሉ፣ ንፍሕሶ ሰይጣን ምቋሙ ምእንቲ ክትክእሉስ ኢሉ። በብሓደ እቲ ቃላት ክንሪኦ ግዜ የብልናን እምበር፣ ፍሕሶ ሰይጣን ዝብል ርእሱ እታ ስኪምስ ናይ ጸላኢ እንታይ እዩ? ስኪምስ። ሕጂ ጸላኢ እንታይ ይገብር ማለት እዩ? ንሓንቲ ልክዕ ንሄዋን ከስሕታ ከሎ እንታይ ገይሩ? ጀስት ጽቡቕ ኮይኑ ከም ዝረኣያ እዩ ገይርዋ ማለት እዩ። ሰባት ኩሉ ግዜ ዝኾነ ይኹን ነገር ብዝቕበልዎ ዓይነት ኮት፣ እንታይ ከምዚ መርዝሲ ብመዓር ለኺኻ ከም ምሃብ ዝዓይነቱ ገይሩ እዩ ኩሉ ግዜ እንታይ ዝገብር ማለት እዩ? ዘቐብል ማለት እዩ። ሓደ እንታይ ኢሉ? ምቅዋም ምእንቲ ኩሉሲ ኩሉ ኣጽዋር ኣምላኽ ልበሱ። ውግእ፣ መንፈሳዊ ውግእ ብምንታይ እዩ ዝብገስ? ብምንታይ እዩ ዝጅመር? ብምልባስ ይጅመር። ኣሜን። መንፈሳዊ ውግእ ብምንታይ ዝጅመር ብለኩም ኣለኹ? ብምልባስ። ኣሜን። ኣለኩም ድዩ ልብሲ? ዝለበስኩሞ ልብሲ ኣሎ ድዩ? ኣሜን። ያ፣ እንድሕር ደኣ እዚ ልብሲ እዚ ለቢስኩም፣ ነቲ ናይ ጸላኢ ምኽሪ ወይ ከላ ናይ ጸላኢ ስኪምስ ከንቱ ክትገብሩሲ ኣኻእሎ ኣለኩም፣ ብቕዓት ኣለኩም ኢለና ኣሎ። ሕጂ ኦርጋናይዝድ እዮም፣ ከምዚኦም ሓያላት እዮም፣ ገለገለ ክብለኩም ከለኹ ከፈራርሃኩም ደልየ ኣይኮንኩን። ከምኡ እዮም። ኣብቲ ናይ ጸልማት ኣሰራርሓ he is very organized, he is a powerful enemy ማለት እዩ። ሓያል ጸላኢ እዩ። ግናኸ ሽመቱ እንታይ ዝኾነ እዩ? ዝተቐንጠጠ እዩ። ኣሜን። ሓደ ጀነራል፣ ዝተሳዕረ ጀነራል ሲ እተን ናይ ቀደም ሽመቱ ናይ ቀደም ኣርምኡ ገይሩ እንታይ ክገብር ይኽእል እዩ? ኤክስፕሎይት ገብረካ ክፍትን ይኽእል እዩ። ይኮነ እንድዩ? The moment ስዑር ምዃኑ ዝጸላእኻ ግን እቲ ፓወር ናብ መን እዩ ሽፍት ትገብር? Is it with him or with you? Already power shift እዩ ዝገብር። ምኽንያቱ ኢሊጋሊ እንታይ ዝገብር ዘሎ? ፓወር ኣቢዝ ዝገብር ዘሎ። The moment ንስኻ ደኣ ዝተሰዓርካ እንዲኻ፣ ምሽ መንግስቲ ስልጣንካ ቀንጢጥዎ እንድሕር ኢልካዮ፣ ከተእስሮ፣ ኣብ ልዕሊ ድሌትካ ዓይነት ስልጣን ኤግዘኪዩት ክትገብር ስልጣን ከም ዘለካ ስለ ዝፈልጥ፣ the only option እንድሕር ክሃድም ክኢሉ፣ ክሃድም ጥራይ እያ ዘላቶ። That's what the devil do. ንሳ ኢኻ እታ ሰይጣን ዝገብራ ማለት እዩ። ስለዚ ብዘሎ ኣጽዋር ኣምላኽ እንታይ ግበሩ? ልበሱ። እታ ብዘሎ ትብል ቃል ነስተውዕለላ። ብምሉኡ ማለት እዩ። Toe to top of the head ማለት እዩ። ኩለንትናኻ በቲ ናይ እግዚኣብሔር ኣጽዋር እንታይ ኮን? ተሸፈን ይብለና ኣሎ ኣምላኽ መስገን። Okay, I will explain it simply. ዘርዚርዎ ኣሎ ኣምላኽ መስገን። ግናኸ መጽሓፍ ቅዱስ ብክርስቶስ የሱስ ምስ ኣመንና ህይወትና ኣበይ ኣላ እዩ ዝብለና? ኣብ ሰማያት ኣብ መን? ኣብ ክርስቶስ የሱስ ተሰዊራ ኣላ። ኣሜን። You are in Christ። ኣሜን። You are in Christ። ንስኻትኩም ብክርስቶስ ኢኹም ዘለኹም። ብክርስቶስ ክሳብ ዝሃለኹም፣ ኣብታ ናይ ክርስቶስ የሱስ ህይወት ክሳብ ዝሃለኹም ከዓ ኣብ ክርስቶስ ዝሃንኩም ኣለኹም፣ ተሰዊርኩም ኣለኹም። እዛ ኣይደንቲቲ እዚ ኮንሽስ ክትኮኑ ከለኹም ኣምላኽ ይመስገን ጸላይ ምንም ስልጣን የብሉ ኣባኹም። ኣሜን ዶ ክሰምዕ? ኣንተ ወይ ንብል ነርና ምሽ? እቲ ሰማያት ብዙሕ ሰማያት እንዲ ዘሎ፣ እንደገና እቲ ቅልስናስ ምስ ሕልቀናታት ስልጣናት ገለገለ ኢሉ እንታይ ገይርዎ ኣሎ? ሃይራርኪ ገይርሎ። ኣብ ሰማያት እዩ ኢሉ። ኣብ ምንታይ? ኣብ ሰማያት እዩ ኢልዎ ኣሎ። ስለዚ እንድሕር ደኣ ንሕና ኣብዚ ምድሪ እዚ ጀስት በዚ ናይ ስጋ ኣተሓሳስባ እናሓስብ ኮይና፣ ኣብዚ ምድሪ እዚ ኾንካ ንጸላኢኻ ሲ ገዛእ ቦታ ተማሂርና እንዲና ኣይኮነን ድዩ? እንታይ ኢኻ ትገብር? መጀመርያ ገዛእ ቦታ ኢኻ ትሕዝ ኣይኮነን ድዩ? ኩሉ ግዜ ኣብ መጥቃዕቲ መጀመርያ ከይድካ ትገብሮ እንታይ ነገር ትሕር ሃልዩ ኮይኑ ገዛእ ቦታ እንታይ ማለት እዩ? ኩሉ ነገር ትቆጻጸሉ በሪኽ ዝኾነ ቦታ ማለት እዩ። ሳዋ ይነበርኩም እንዲኹም? ኣነ እኳ ዘይተዓለምኩ ከለኹ ዝፍትን ዘለኹ። ስለዚ ከምኡ ዝበሃል ኣይኮነን ድዩ? ገዛእ ቦታ ሓዚ ዝብል። ስለዚ ኣምላኽ ይመስገን ክርስቶስ ከዓ እታ ቀዳመይቲ ነገር ዝገበራ ንሳ እያ ማለት እዩ። ኣምላኽ ይመስገን። ኣሜን። እንታይ ጌርና? ወሲዱ ኣብ ሰማያት ማለት እዩ። ኣምላኽ ይመስገን። ምስኡ ኣቐመጠና ይብል። እግዚኣብሔር ይመስገን። ምስኡ ኣቐመጠና ጥራይ ዘይኮነሲ ኣብ ክርስቶስ የሱስ እንታይ ኮይና? ተሰዊርና። That's our identity። መጀመርያ ካብ ምንታይ እዩ ዝብገስ ማለት እዩ? ናይ ውግእ፣ መንፈሳዊ ውግእ ነገር ካብ ኣይደንቲቲ ዝጅምር ማለት እዩ። ኣብ ሳዋ ተዓሊምኩም ተዓሊምኩም፣ ቅድሚ ዩኒፎርም ምውሃብኩም ብረት ኣይተዋህብኩም። መቸም ክትምረቑ ከለኹም እንታይ ተዋሂብኩም? ዩኒፎርም ተዋሂብኩም ኣይኮን እንዲ? ቅድሚኡ ብከምኡ ኢኻ ትጸንሕ። ከምኡ ዶ ኣይኮነን እዩ? ልክዕ ተዓሊምካ ተመሪቕካ ሕጂ ብቑዕ እዩ፣ ብቑዕ ወተሃደር እዩ ምስ ተባሃልካ ግን ዩኒፎርም ይወሃበካ። እንታይ ከዓ ይወሃበካ ማለት እዩ? ካላሽን ይወሃበካ ወይ ከላይ ኣፅዋር ከዓ ይወሃበካ ማለት እዩ። ስለዚ እቲ ቀዳማይ ዝልበስ ወይ ከላይ እቲ ቀዳማይ እትወድዮ እንታይ እዩ? ናትካ ናይ ኣምላኽ ምዃንካ ኣይደንቲፋይ ዝገብረካ እዩ ማለት እዩ። ናይ እግዚኣብሔር ወገን ምዃንካ ዘፍልጠካ እዩ። ሓደ ካብቲ ናይ ዩኒፎርም ወይ ከላይ ናይ ዲቪዛ ጥቕሚ እንታይ ይመሲልኩም? መን እዩ ካብ ጸላኢ፣ መን እዩ ወገንካ ክትገብር የኽእለካ ማለት እዩ፣ ክትፈልጥ የኽእለካ። እያሱ እቲ መልኣኽ እግዚኣብሔር ሓለቓ ሰራዊት ኮይኑ ካብ ላዕሊ ምስ መጸሲ እንታይ ኢልዎ? መጀመርያ ዝሓተቶ ሕቶ እንታይ እዩ? ወገንና ዲኻ ወይስ ኢልዎ ማለት እዩ። ምኽንያቱ ወገኑ እንተኾይኑ ወልካም ክብሎ፣ እንተዘይኮንኻ ከላትዎ ማለት እዩ። ከማይ ነይራ እቲ ሓሳቡ ይኽእል ድያ ኣይክእልን ካልእ ጉዳይ እንዲ፣ ግን እታ ኣብ ኣእምሮ ዝነበረት ሓሳብ ንሳ እያ። ኣነስ ኢሉ ሓለቓ ሰራዊት እግዚኣብሔር ኮይነ ካብ እግዚኣብሔር ዝተለኣኽኩ እየ ኢልዎ። ኣምላኽ ይመስገን። ድሕሪኡ ኸዓ ፍጹም ዝኾነ ስዕረት ንጸላኢኦም ክስዕሩ ከለዉ ንርኢ ማለት እዩ። ኣምላኽ ይመስገን። እግዚኣብሔር ክዋጋእ ከሎ ትብል ኣርእስቲ ክንሪኣ ኢና ንሳ ካልእ ግዜ። እሱ መጀመርያ ሓሲበ ነይረ፣ ግን ሎማዓንቲ ቤዚክ ነገር ስለ ዝኾነ ከም መሰረት ከንጽፍ ስለ ዝደለኹ እየ ማለት እዩ። ኣምላኽ ይመስገን። ኣሜን ኣሜን ዶ ክሰምዕ? እግዚኣብሔር ይባረኽ። ስለዚ እቲ ቀዳማይ እምበኣር እንታይ እዩ? እንታይ ኢና ኮይንና መሲልኩም? ኣብዚ ኮይንና ምስ ጸላኢ ክንዋጋእ ስለ ዘይንኽእል ማለት እዩ። ኣብዚ ንሪኦ ሰማያት፣ እዚ ንሪኦ ሰማያት ኣሎ፣ እቲ ሃዋህው ኣሎ፣ ልዕሊኡ እቶም ናይ ጸልማት መናፍስቲ ዝዓይሉ ኤርያ እዩ ማለት እዩ። ብልዕሊኡ ኸዓ መን ኣሎ? ንምንታይ ከምኡ ኢልካ እንድሕር ኢልኩም ንሲ፣ እግዚኣብሔር መልሲ ናብ ዳንኤል ክመልስ ከሎሲ ኣበይ ጸኒሕዎ? እቲ መስፍን ፋርስ ኣብ መንገዲ ጸኒሕዎ ኣይኮን፣ ኣብቲ ኣየራት እዩ ጸኒሕዎ። ስለዚ ነቲ ኣብ ኣየራት ዘሎ መንፈስ መታን ክንገዝእ ኢሉ ኣምላኽ ይመስገን፣ ኣብ ልዕሊ ኩሉ ፋር ኣባቭ ማለት እዩ። ኣምላኽ ይመስገን። ምስ ክርስቶስ የሱስ እንታይ ጌርና? ኣቐመጠና ይብል ኣምላኽ ይመስገን። ኣሜን። ምቕማጥና ዓብዪ ዓወት እዩ። ምስ ክርስቶስ የሱስ ምቕማጥና እቲ ዝዓበየ ዓወትና እዩ እስኪ በሉ። የስ። ስለዚ ኣምላኽ ይመስገን፣ ንሕና ሲ ኣብ ክርስቶስ የሱስ ኣብ ሰማያት ኣብ ላዕሊ እንታይ ኮንና ኣለና? ተሰዊርና ኣለና። እግዚኣብሔር ይመስገን። ስለዚ እየ ከዓኒ ብዓወት ኢና ንጅምር ዝበልኩ። ኣሜን። ክርስቶስ የሱስ ስለና ኢሉ ዝተዓወቶ ኩሉ ኣብ ጸላኢ እንታይ ኢና ንገብሮ ንሕና? ኤግዘኪዩት ኢና ንገብሮ። ኣሜን። እንታይ ንገብሮ ኢና? ንተግብሮ ኢና ማለት እዩ። ኣምላኽ ይመስገን። ፍጻሜ ነልብሶ። ድሕሪኡ ብዘሎ ብኹሉ ኣጽዋር ኣምላኽ ልበሱ። ስለዚ በታ እኪት መዓልቲ ምቅዋም ምእንቲ ክትክእሉስ ብዘሎ ኣጽዋር ኣምላኽ ኣልዕሉ ኸኣ ይብል ሽዑ። መጀመርያ ኣይደንቲፋይ ትገብር ማለት እዩ። ኣምላኽ መስገን። ብድሕሪኡ ኸዓ ኣብ ልዕሊ እቲ ኣይደንቲቲ፣ ኣብ ልዕሊ እቲ መንነት ከዓ እንታይ ዝኸውን ነገር ኣሎ ማለት እዩ? ዝልበስ ኣጽዋር፣ ዝለዓል ኣጽዋር ከዓ ኣሎ ማለት እዩ። ኣምላኽ ይመስገን። ኣሜን። ብዙሕ ግዜ ብዛዕባ እዚ ክዛረቡ ከለዉ ሰባት፣ ጳውሎስ ኣብቲ ናይ ሮማን ግዝኣት ስለ ዝነበረ፣ ቲፒካሊ ነቲ ናይ ሮማን ወታደር እናረኣየ ጽሒፍዎ ይብሉ። ኦፍ ኮርስ ጽቡቕ መግለጺ ክኾነልና ኸእል እዩ። ናይ ሮማን ወታደር እንድሕር ዳሪናዮ ኩለን እተን ኣብ ዘለዋ ኮምፖነንትስ ኣለዎ ኣይኮነን ድዩ? ግና ኸዓ ኣብኡ ጥራይ ተሓጽረ ኣይኮነን። ናይ እግዚኣብሔር ነገር it goes deep and far። ኣሜን። It came far from the Old Testament። ካብ ብሉይ ኪዳን ዝመጸ ደኣ እምበር ኣብ ሓድሽ ኪዳን ዝተገልጸ ኣይኮነን። ኦኬ፣ ብሉይ ኪዳን እንዳረኣና እንዳኸድና ክንርእዮ ኢና ማለት እዩ። ኣምላኽ ይመስገን። ስለዚ እግዚኣብሔር፣ ጳውሎስ ከ እንታይ ነይሩ? ዲግ ናይ ምግባር ልማድ ነይርዎ ማለት እዩ። ኣምላኽ ይመስገን። ኣሜን። እንታይ ክገብር ነይሩ? ኩሉ ግዜ ሰርች ናይ ምግባር ባህሪ ነይርዎ። ኣምላኽ ይመስገን። ስለዚ ኣብ ኢሳያስ 59 ኢሳያስ 59 ስለዚ ኣምላኽ መስገን፣ ኣይደንቲፋይ ክንገብር መታን ምስ ክርስቶስ የሱስ መታን፣ ኣብ ክርስቶስ የሱስ መታን ክንስወር መጀመርያ ክርስቶስ ዝገበሮ ስራሕ ኣሎ ማለት ናይ መስቀል ስራሕ። ኣሜን። ስለዚ ኣብዚ ይብለና እግዚኣብሔር ንህዝቡ ክብጆ፣ ሶሪ፣ ካብ ቁፅሪ 16 ጀሚሩ ዋላ ከንብብ። ደጊም ሓደ እኳ ከም ዘየልቦ ረኣየ። ነዚ እግዚኣብሔር ንሰብ ናይ ምድሓን ኣጀንዳ ኦረዲ ኣዳልዩ ማለት እዩ። ኣብ ምድሪ ጠሚቱ ርእዩ። ግናኸ he couldn't find ሓደ እኳ ኳሊፋይድ ዝኾነ ሰብ ኣይረኸበን ማለት እዩ። ንደቂ ሰባት ክገብር ዝኽእል፣ ክብጆ ዝኽእል፣ ከድሕን ዝኽእል። ኦኬ፣ ደጊም ሓደ እኳ ከም ዘየልቦ ረኣየ። ሓደ እኳ ዝማልድ ስለ ተሰኣነ ተገረመ። ሽዑ ቅልጽሙ ረድኦ፣ ጽድቁ እውን ደገፎ። ኣሜን። እግዚኣብሔር ሲ ይግረም እዩ። ሓደ ሓደ ግዜ እንታይ ይመስለና መሲልኩም? ከምዚ ንሕናስ ደሊና፣ ጽዒርና፣ ፈቲና፣ ገለገለ እግዚኣብሔር ዝሰኣናዮ ኮይኑ ይስምዓና። እግዚኣብሔር ካብ ላዕሊ ኮይኑ ከዓ ይግረም ማለት እዩ። ዋዮም ዘይኣምኑኒ፣ ዋዮም ኣባይ ትራስት ዘይገብሩ፣ ዋዮም ናባይ ዘይመፁ፣ ዋዮም ናባይ ዘይፅግዑ፣ ዋዮም ዘይደልዩኒ እንዳበለ ከዓ እግዚኣብሔር እንታይ ይገብር ማለት እዩ? ይሓትት ማለት እዩ። ስለዚ ከምኡ ዝብለና ዘሎ ብዚ ደጊም ሓደ እኳ ከም ዘየልቦ፣ ሓደ እኳ ዘማልድ ስለ ተሳእነ ተገረመ። ሽዑ ቅልጽሙ ረድኦ፣ ጽድቁ እውን ደገፎ። ንጽድቂ ከም ምንታይ ኢልዎ? ከም ድርዒ ገይሩ ተኸድኖ ይብል። ኣምላኽ ይመስገን። ኣሜን። ስለዚ ክርስቶስ የሱስ ክመጽእ ከሎስ ንጽድቂ ሳኸ ገበሮ ኢሉ ከም ደርዒ ገይሩ ተኸድኖ። ኣብ ርእሱ ድማ ናይ ምድሓን ቁራዕ ርእሲ ኣእተወ። ክዳን ምፍዳይ ሕነ ኸዓ ተወንዘፈ፣ ንጸዓት እውን ከም ባርኖስ ገይሩ ለፈፎ። እኳ ደኣ ዘይተገልጹ ብዙሓት ኣጽዋር ኣለዉ ኣብቲ ብሉይ ኪዳን ማለት እዩ። ኣብዚ ሓድሽ ኪዳን እንታይ ዘይኮኑ ዘይተኻተቱ ማለት እዩ። እንታይ ይብለና ኣሎ ኣብዚ? በዓል ከም እንታይ ደኣ መሰሉ? ከም በዓል ሪቨንጅ፣ ክዳን ምፍዳይ ሕነ ኢልዎ ኣሎ። ክዳን ምፍዳይ ሕነ። እቲ ምፍዳይ ሕነ ናተይ ስለ ዝበለ እግዚኣብሔር ምናልባት ኦፍ ኮርስ ኣብ ጸላኢ ኤግዘኪዩት ንገብሮ ኢና፣ ኣምላኽ ይመስገን። ናብ ሰብ ግን ዝቐንዐ ኣይኮነን። ምፍዳይ ሕነ ናተይ ስለ ዝብል እግዚኣብሔር ንጸዓት እውን ከም ባርኖስ ገይሩ እንታይ ገበሮ? ለፈፎ። ላይክ ኤ ክሎክ። ባርኖስ ትፈልጦ ዲና? እንታይ ኢና ንብሎ ብትግርኛ? ካባ? ባርኖስ። I don't know። ኮመን ኣይኮነን እቲ ባርኖስ ዝብል ቃል ኣይኮነን። ከምዚኦም ካህናት ዝኽደንዎ ነዊሕ ሪኢኹም ኣለኹም ባርኖስ፣ ልክዕ ከምኡ ማለት እዩ። ስለዚ ንምንታይ ንጸዓት እውን ከም ባርኖስ ለፈፎ ብል ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ኣብዚ እንታይ ዘርእየና ዘሎ? እቲ ልብሲ ምስ ለበስካዮ፣ እቲ ኣይደንቲፋይ ምስ ገበርካሲ፣ ብድሕሪኡ ሓደ ነገር ክመጽእ ኣለዎ። እቶም ዘለዉ ነቲ ምእንቶም ዝሞተን ዝተንስአን እምበር ንርእሶም ከይነብሩ ይብለና ማለት እዩ። ኣምላኽ ይመስገን። ኣሜን። ስለዚ ንዕኡ እንቐንእ፣ ንሰናይ ግብሪ እንቐንእ ሰባት ክንከውን ኣምላኽ ይደልየና እዩ ማለት እግዚኣብሔር ይመስገን። ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ኣብዚ ምድሪ እዚ ኤግዘኪዩት ንምግባር እንታይ እንኸውን? ናይ ቅንኣት ባርኖስ እንለብስ፣ ንጽዓት እውን ኢሉ ኣሎ። ዚል የመልክት እዩ፣ ወልክላይ ፓሽን የመልክት እዩ ማለት እዩ። ኣምላኽ ይመስገን። ከም ምንታይ ለፈፎ ኢሉ? ከም ባርኖስ ለፈፎ ይብለና ማለት እዩ። ኣሜን። ስለዚ ኣብኡ ክዛረብ ከሎ ኣብቲ ላዕሊ፣ ስለዚ ካብ እታ እክይቲ መዓልቲ ምቅዋም ምእንቲ ክትክእሉ። እክይቲ መዓልቲ ኣላ። የስ ኣይኮነን ድዩ? እክይቲ መዓልቲ ኣላ፣ ክፍእቲ መዓልቲ ኣላ ማለት እዩ። ስለዚ ሓደ መጀመርያ ኣይደንቲፋይ ጌርካ ክትጸንሕ ኣለካ። ካልኣይ ከዓ ነቲ ናይ እግዚኣብሔር ነገር ከዓ እንታይ ክትገብሮ ክትጅምር ኣለካ? ኤክሰርሳይዝ ክትገብር ክትጅምር ኣለካ። ኤክሰርሳይዝ ክትገብር ኣልዕሉ ኣሎ። እቲ ምልዓል እንታይ እዩ? ኤክሰርሳይዝ ናይ ምግባር እዩ። እንሰርሖ ነገር ምንም ነገር የለን ኣብኡ። ንሕና እንገብሮ፣ ንሕና እንፈጥሮ ነገር ኣይኮነን። ናይ እግዚኣብሔር ኣጽዋር እዩ ዝብለና። በቲ ናትና ፊልድ ዝኾነ ኢሳያስ ክዛረብ ከሎ፣ ጽድቅና ከም ምንታይ ኢልዎ ኣሎ? ከም ጽዩቕ ጨርቂ። በቲ ናትና ልብሲ ወይ ከላ በቲ ናትና ኣርመርስ ነቲ ኣብቲ መንፈሳዊ ዓለም ምንም ነገር ከነድምዕ ኣይንኽእል ኢና። ካብኡ ሕልፍ ዝበለ ናይ እግዚኣብሔር ኣርመርስ ግን ኣሎ። ኣምላኽ ይመስገን። ኣሜን። ነዚ ናይ እግዚኣብሔር ኣርመርስ ኢና እንታይ ንገብሮ ማለት እዩ? እነልዕሎ። እነልዕሎ ክንብል ከለና ሕጂ ኤክሰርሳይዝ ክንገብር ይደልየና ኣምላኽ። ንለማመዶ ይደልየና ኣምላኽ ይመስገን። ኣሜን። ደጊም ኢሉ ሽዑ ዘሎ ኣብዚ እውን ብዘሎ ኣብቲ ላዕለዋይ ብዘሎ ኣጽዋር ኣምላኽ ልበሱ ኢሉ፣ ኣብዚ ኸዓ ብዘሎ ኣጽዋር ኣምላኽ እንታይ ግበሩ? ኣልዕሉ። ሕጂ ኩሉ ፓራለል፣ ማዕረ ማዕረ፣ ጎኒ ንጎኒ ክዓቢ ዘለዎ ነገር እዩ። ሓደ ሒዝካ ሓደ ትገድፎ ዓይነት ኣይኮነን እቲ ኣጽዋር። ሓደ ሒዝካ በቲ ሓደ ትገድፎ ነገር ኣይኮነን። ኩሉ እንታይ ክትገብሮ ኣለካ ማለት እዩ? ማዕረ ማዕረ ክትጥቀመሉ ኣለካ ማለት እዩ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ክንሪኦ ዶ ጸኒሕና? ሕቖኹም ብምንታይ ተኸቢልኩም ኢሉ? ብሓቂ ተዓጢቕኩም። ኢሳያስ 11 ንዝክሮ ኢና። ሓቂ፣ እሙንነት እንታይ ክትከውን እያ? ዕጣቕ፣ እንታይ እዩ? ጽድቂ ዕጣቕ ሕቑ፣ እንደገና እሙንነትካ ዕጣቕ ምሕቑልቱ ክትከውን እያ ይብለና ማለት እዩ። ኣምላኽ ይመስገን። ብዛዕባ ክርስቶስ ክዛረብ ከሎ ማለት እዩ። ኩሉ ናይ ክርስቶስ የሱስ ኣጽዋር፣ ናቱ ኣጽዋር ኢና ንለብስ። ክርስቶስ የሱስ ኤግዘኪዩት ዝገብረልና፣ ክርስቶስ የሱስ ዝሰርሓልና ናይ መስቀል ስራሕ ኢና እንታይ ንገብር ማለት እዩ። ኣምላኽ ይመስገን። ኣብ ህይወትና ኣልዒልና ንጸላኢ ፌስ ንገብሮ። ናትና ነገር ምንም ነገር የለን። ስለዚ ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን እንታይ ጌርኩም? ተኸዲንኩም ቁሙ። ስለዚ ክንሰኣለና ከሎ ኣምላኽ ይመስገን፣ ነዚ ፊብል ምሻሎ ዓቕሚ ዘይብሉ ናይ ሮማን ወታደር እንዳሰኣልና ኣይኮናን ክንስእሎ ዘለና። እዚ ነዚ ክእለት ዘይብሉ ናይ ሮማን ወታደር ሲ ጫምኡ ተሪኢኹሞ እንታይ እዩ ዝብለና? ከመይ ዝብለና ጫምኡ? እንታይ ኢና ንሪኦ? ንሪኦ እንዲና ኣብዚ ሙቪስ ገልመታት ክንርኢ ከለና። ሳንዳልስ ኣይኮነን ድዩ? ሰንደል ጌርካ ዶ ውግእ እቶ እዩ? ዘመንና ከማን ኣጸቢቑ ምዕብል ኢሎ ካብኡ ኣይኮነን ድዩ? እንታይ ገይሩ ኣሎ? ቡትስ ገይሩ ኣሎ ኣይኮነን ድዩ? ንክርስቶስ ክንሪኦ ከለና ግና ኣእጋሩ ኸዓ ኣብ ሓጎዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስል ይብለና። ኣምላኽ ይመስገን። ኣሜን ኣሜን ዶ ክሰምዕ? እንታይ ጀስት ሓዊ ከም ዝረግጽ ማለት እዩ። ንኹሉ ነገር እንታይ ዝገብር? ዝረጋግጽ ጎይታ ኣሎና፣ እግዚኣብሔር ይመስገን። ስለዚ እዚ ፒክቸር እዚ ክንርኢ ይድሕሸና ካብቲ ናይ ሮማን ወታደር። ሎሚ ካብቲ ናይ ሮማን ወታደር ኣምፅኤ ናብቲ ሓለቓ ሰራዊት ኮይኑ ካብ ላዕሊ ንእያሱ ክሕግዝ ዝመፀ ጎይታ ሰራዊት ዝኾነ ክርስቶስ የሱስ ክመልሶ ደልየ፣ ኣምላኽ ይመስገን። ኣሜን። ስለዚ ብዛዕባ እዚ ኣሳን ድሕሪ ክንበፅሖ ኢና፣ ኣምላኽ ይመስገን። ሶሪ፣ ኦኬ፣ ተዓጢቕኩም ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። እዚ ኸዓ ኢሳያስ 48 እንዲ ዘለና፣ እቶም ሰናይ ዘብሩ ኣእጋሮም ኣብ ኣኽራን ክንደይ ጽቡቓት ኢሉ፣ ኣምላኽ ይመስገን። ኣሜን። እንታይ ዘበስሩ? ሰላም ዘበስሩ ኢሉ፣ እግዚኣብሔር ይባረኽ። ናሆም 1:7 እውን ኣሎና። ስለዚ እግዚኣብሔር ይመስገን፣ ዳይረክትሊ ካብቲ ብሉይ ኪዳን ዝተወስደ፣ ኣብቲ ብሉይ ኪዳን ዝነበረ ብርሃን ወሲዱ ዳኣሉ ዝጽሕፍ ዘሎ እምበር፣ ናይ ሮማን ወታደር እንዳረኣየ ኣይኮነን ዝዛረብ ዘሎ ማለት እዩ። ኣምላኽ ይመስገን። ስለዚ ኣብዚ እንታይ ይብል ኣሎ? ናይ ወንጌል ምድላው ከም ኣሳእን ኣብ ኣእጋርኩም ኣእቲኹም። ኩሉ ግዜ ወንጌል ንምንጋርሲ ብኣኻትኩም ብዝመጸሲ፣ ብዛዕባ እምነትኩም ዝሓተኩም ዘበለ ንምንጋርሲ ኩሉ ግዜ እንታይ ድኾንኩም ኩኑ ኢሉ። ዝተዳለኹም ኩኑ ይብለና። ኣምላኽ ይመስገን። ንምንታይ ኩሉ ግዜ ተዳልና ክንከውን ዘለና መሲልኩም? ሓደ ካብቲ ካብ ፈተና ዝሕልወና፣ ሓደ ካብቲ ቅድስናና ፕሪዘርቭ ክንገብር ዝገብረና ርእስና ዲክሌር ክንገብር ከለና እዩ። ኣነ ኣማኒ እየ፣ ኣነ ጴንጤ እየ፣ ኣነ መንፈሳዊ እየ ምስ በልካ ጥራይ ካብ ብዙሕ ዓይነት ድፍረት እንታይ ትኾን ኢኻ መሲልኩም? ትሕሎ ኢኻ። ስለዚ ኩሉ ግዜ ኣምላኽ ይመስገን ዲክሌር ክንገብር፣ ሓደ ሰባት መታን ነቲ ጽቡቕ ወረ ክንነግር ማለት እዩ። ኣምላኽ ይመስገን። ሰባት መታን ነታ ዳብል ኢፈክት እዩ ዘለዋ። ንዓና ፕሮቴክት ትገብረና ማለት እዩ። ናይ ጸላኢ መንግስቲ እንታይ ንገብረላ? ነፍርሰላ ማለት እዩ። ኣምላኽ ይመስገን። ምኽንያቱ እንታይ ንገብር ዘለና? ካብቲ ናይ ጸላኢ ኣጽዋር ወሲድናሲ ምሳና ኣኽቲትናስ ኣንጻር ጸላኢ እንታይ ንገብሮ? ነሰልፎ ማለት እዩ። ዳብል ኢፈክት እዩ ዘለዎ። ሒዝኩምኒ ኣለኹም? ልክዕ ከምዚ ሓደ ወታደር ትማርኾ እሞ ተቐቲልካዮ ኣይተራባሕኻን ኣይኮነን ድዩ? ኦፍ ኮርስ ካብ ጸላኢ እንታይ ጌርካ ኣለኻ? ቀኒስካ ኣለኻ ሓይሊ። እንተቐቲልካዮ ግን ሓይሉ ጥራይ ኢኻ ቀኒስካዮ። ነቲ ወታደር ግን ወሲድካ ዓሊምካ ናትካ ዕላማኻ ኣትሒዝካ ኣንጻሩ ከተሰልፎ ከለኻ ዳብል ኢፈክት ይበሃል እዚ። ድርብ ዝኾነ ዓወት ትገብር ኣለኻ ማለት እዩ ኣምላኽ። ስለዚ ወንጌል ከዓ ከምኡ እዩ ዝገብር። ፕሪዘርቭ ይገብረና ኣምላኽ ይመስገን። እንደገና ከዓ ንጸላኢ ካብ ናቱ መሳርሕቱ ካብ ግዝኣቱ ሰባት መንዚዕና ኣንጻሩ ክስለፉ ንገብሮም ማለት እግዚኣብሔር ይመስገን። ስለዚ ናይ ወንጌል ምድላው ኣሳእን ከዓ ከም ኣሳእን ኣብ ኣእጋርኩም ኣእቲኹም ኢልና ኣሎ። እንደገና ምስናይዚ ኩሉ ነቲ ናይቲ ክፉእ ርሱን መንትግ ዘበለ ክተጥፍሉ ትኽእሉ ዋልታ እምነት ኣልዕሉ። እንደገና እንታይ ኣልዕሉ ኢሉ? በብሓደ ዲቴይል ክኸይድ ደልየ ኣይኮንኩን፣ ምስቲ ብሉይ ኪዳን ጥራይ ኣተሓሕዝ ኣቢለልኩም እየ ክኸይድ። ባይ ዘ ወይ እምነት ቀንዲ ነገር እዩ። ብዘይ እምነት ንኣምላኽ ከስምሮ ዝኽእል የለን። ኣሜን። እምነት እንድሕር ዘይብልካ ኮይኑ ኣብ ኲናት ኣቲኻ መዝሓል ጥይት ኢኻ ትኸውን። Yes, that's it። መዝሓል ጥይት ኢኻ ትኸውን። ስለዚ ኣምላኽ ይመስገን እምነት ክህልወካ የድሊ። ዋልታ እምነት ዝብል ኣበይ ንረኽቦ? ብዙሕ ግዜ መጽሓፍ ቅዱስ ክነግረና ከሎ እግዚኣብሔር ዋልታይ እንዳበለ እዩ ዝዛረብ ኣይኮነን ድዩ? ግናኸ ዳዊት ናይ እግዚኣብሔር ሰብ ግን ሓደ ግዜ እፈርህ ኣይእመን፣ ልበይ ኣይፈርህን እዩ ኢሉ ክጽሊ ከሎ እንታይ ኢሉ? ሰራዊት ኣብ ቅድመይ እንተዝሰፍር ልበይ ኣይፈርህን እዩ። ኲናት እንተዝለዓለኒ እውን እንታይ ኣሎኒ? እምነት ኣሎኒ ኢሉ። እግዚኣብሔር ይመስገን። እንታይ ማለት እዩ? ንናይ ጸላኢ መንትግ፣ ናይ ጸላኢ ኲናት ዘበለ ኩሉ፣ ፍላጻ ዘበለ ኩሉ ከዝሕለሉ ዝኽእል እምነት ኣሎኒ። ንፍላጻ፣ ንኲናት ትከላኸለሉ መሳርሒ እንታይ እዩ? ዋልታ እዩ። ኤክስፕረስሊ ኣይተገልጸን እምበር፣ ዳዊት ናይ እግዚኣብሔር ሰብ እንታይ ኢሉ ማለት እዩ? ኲናት እንተዝለዓለኒ እውን እንታይ ኣሎኒ? እምነት ኣሎኒ። ኲናት ኣልዒሉ ቅድሚኡ ከምዚ እንዳበለ ከሎስ እምነት ኣሎኒ። ኣይተላዕሎን ድዩ? ተላዒልዎ እኮ እዩ። ሳኦል ኣይለዓለሉን ድዩ? ሓንሳብ ደይኮነ፣ ብዙሕ ግዜ እኳ ደኣ። ግናኸ ኣምላኽ ይመስገን ብእምነት ግን ደፊዝ ገይርዋ ማለት እዩ። ኣምላኽ ይመስገን። እንታይ ገይሩ? እሰዶ ናብ ዘይብል ክስሕቶ ኢሉ ኣይኮነን ሰዲድዎ። ግናኸ ዋልታ እምነት ገቲሩ ነይሩ። ዋልታ እምነት ኣልዒሉ ነይሩ። ኣምላኽ ይመስገን። ኣብቲ ዋልታ ሃሪሙ እንታይ ዝኸውን ነይሩ ማለት እዩ? ዳይቨርት ዝገብር ነይሩ። ኣሜን። ስለዚ ኣምላኽ ይመስገን እዚ እውን ካብዚ ተበጊሱ እዩ ዝዛረብ ዘሎ ማለት እዩ። ኣምላኽ ይመስገን። እግዚኣብሔር ንባዕሉ ዋልታና እዩ። ኣሜን። ደሓር ቀጺሉ ናይ ምድሓን ቁራዕ ርእሲ ኣእትዉ። ኦረዲ ሪናዮ እንዲና ኣብታ ኢሳያስ 59 ጠቒስዋ። ናይ ምድሓን ቁራዕ ርእሲ ተኸድነ ኣእተወ ይብለና ኣሎ። ስለዚ ናይ ምድሓን ቁራዕ ርእሲ ድማ ኣእትዉ ይብለና። ኩሉ ግዜ ሰይጣን ምድሓንካ ክትጠራጠር እንድሕር ደኣ ገይርካ ተዓዊቱ ማለት እዩ። እንድሕር ደኣ ምድሓንካ ተጠራጢርካ ሓደ ምንም ከተድምዕ ኣይትኽእልን ኢኻ ኣንጻሩ። ከተድምዕ ኣይትኽእልን ጥራይ ዘይኮነሲ ንዝሰደልካ ኩሉ መጥቃዕትኻ እንታይ ዝኾንካ ኢኻ ትኸውን? ዝተቓላዕካ ኢኻ ትኸውን። ስለዚ ኣምላኽ ይመስገን፣ we have to be always conscious። ሕጂ እዚ ንዛረቦ ዘለና ከም ልብሲ ገለገለ ኣይኮናን ክንሪኦ ዘለና። ኤክስፕረስሊ እዩ ዝንገረና ዘሎ እምበር፣ እቲ ኣብ መስቀል ዝተገብረልና ውዕለት እዩ። ኣሜን። እቲ ኣብ መስቀል ዝተገብረ ስራሕ እዩ። ስለዚ ምድሓንና ኣበይ እዩ ሰኪርድ ኮይኑ? ኣብ መስቀል እዩ ሰኪርድ ኮይኑ። ሕጂ ምስ ምግባርናን ደይ ምግባርናን፣ ምስ ምጽላይናን ደይ ምጽላይናን፣ ምስ ምንባብናን ደይ ምንባብናን ምንም ነገር እንታይ ንገብሮ ኢና? ኣይነተሓሕዞን ኢና። ሰይጣን ከምኡ እዩ ዝብለካ ዝደሊ። ከተንብብ እኮ ይፈቱን እዩ፣ ግን ተዘየንቢብካ ግን ይኸሰካ። ኣይኮነን ድዩ? ዝኸሰካ ግን ኢንካሬጅ ኮንካ ከተንብብ ኢሉ ኣይኮነን። ኣይትጠቅም ኢኻ፣ ኣይትረብሕን ኢኻ። ኣበይ ቀኒኻ ኢኻ ሕጂ እስኪ መጽሓፍ ቅዱስ ትሕዞ ብለካ? ኣበይ ቀኒኻ ኢኻ? እስኻስ እዚ ዝኣበሳኻ ቅድሚ ምግባርካ እንታይ ኮይኑ ዘይብለካ? ስለዚ ናይ ሰይጣን ኩሉ ግዜ እንታይ እዩ መደማት እዩ? ኣብቲ እትገብሮ መንፈሳዊ ልምምዳት መታን ፈቓቕ ክትብል ኩሉ ግዜ ዳውት ምልኣኽ ስርሑ እዩ ማለት እዩ። ስለዚ ኣእምሮ ኩሉ ግዜ እንታይ ክኸውን ኣለዎ? ብናይ ምድሓን ቁራዕ ርእሲ ክሽፈን ክኽእል ኣለዎ። ኣሜን። ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ሕጂ መብዛሕትኡ እቲ እንሪኦ ዘለና ኣፅዋር እንታይ እዩ? ዲፈንሲቭ እዩ፣ ኣይኮነን ድዩ? ሕጂ ኣፅዋር ክብል ከሎ ናይ ዲፈንስ ኣለዎ፣ ናይ መጥቃዕቲ ኣለዎ ማለት እዩ። ሓደ ካብቲ እነጥቅዓሉ ግን ክልተ፣ ኣትሊስት ክልተ ግን ነጥቅዓለን ኣለዋ። እታ ናይ ወንጌል ምድላዋ ሰኣና ኣላ፣ እንደገና ኻዛ ናይ መንፈስ ሰይፊ ማለት ቃል ኣምላኽ ሓዙ ኢሉ። ኣምላኽ ይመስገን። እዚ እውን the same ብዛዕባ ክርስቶስ ክዛረብ ከሎ ቃሉ ኣብ ኣፉሲ፣ ካብ ኣፉሲ በሊሕ ሰይፉ ይወፅእ ኢሉ ኣሎ ኣብ ራእይ ዮሃንስ። ኣብ ብሉይ ኪዳን ከዓ እንታይ ኢሉ? ኣብ ኣፉሲ ሰይፊ ፍላፃ ከም ዝኸውን፣ ሰይፊ ከም ዝኸውን ይነግረና ማለት፣ እግዚኣብሔር ይመስገን። ስለዚ ኩሉ ካብቲ ናይ ብሉይ ኪዳን ዝተወስደ እዩ ማለት እዩ። ድሕሪኡ ቅፅል ኣቢሉ ብኩሉ ጸሎትን ልማኖን። ኦኬ፣ ሕጂ ኩሉ ምስ ኣልዓልና፣ ኩሉ ናይ ጽድቅና ነገር እዚ ምስ ገበርና ብድሕሪኡ እንገብሮ ነገር ኣሎ ማለት እዩ። ኣምላኽ ይመስገን። ኣሜን። ብኩሉ ዓይነት ጸሎት ኢሉ፣ ኣምላኽ ይመስገን። ኩሉ ዓይነት ጸሎት። That's the place። እቲ ስልጣንና ኤግዜኪዩት እንገብረሉ ቦታ ኣብዚ ማለት እዩ። ኣምላኽ ይመስገን። ምምልላስና ንርእሱ ተራ ኣለዎ። ጎይታና የሱስ ክርስቶስ ብዙሕ ግዜ ንጸላኢስ ብምግናሕ ጥራይ ኣይኮነን። ንሱ ጋድሊ ዝኾነ፣ ኣምላኻዊ ዝኾነ ናብራ ክነብር ከሎሲ ናይ ጸልማት ኣሰራርሓ ይፈርስ ነይሩ ከሎ። ኣይኮነን ድዩ? ገለገለ ቦታታት ገና ክኣቱ ከሎሲ፣ "ንስኻ ክርስቶስ ወዲ ህያው ኣምላኽ ቅድሚ ግዜ ዶ ከተሳቕየና መጻኻ?" እንዳበሉ ባዕሎም ኣቐዲሞም ይጭድሩ ነይሮም። ቅድሚ ንሱ ምጽላይ ምጅማሩ ወይ ከላይ ቅድሚ ምግናሕ ምጅማሩ ማለት እዩ። ኣምላኽ፣ ስለዚ ንሕና ኣብቲ ናይ እግዚኣብሔር ነገር ሳብሚት እንዳገበርና ክንከይድ፣ ኣብቲ ናይ እግዚኣብሔር ነገር ርእስና እንዳሃብና ክንከይድ ከለና፣ ኣምላኽ ይመስገን፣ ናይ እግዚኣብሔር ነገር ኣብ ህይወትና እንዳተገልጸ ይኸይድ ማለት እዩ። ኣሜን። ምስ ኣምላኽ ፈሎሺፕ ክህልወና የድሊ። እቲ ዓይነታት ጸሎት፣ ብዙሕ ዓይነታት ጸሎት ኣሎ፣ ኣምላኽ ይመስገን። ሓደ ካብኡ ግና ፕሬዝስ እዩ። ኣሜን። ኣምልኾ እዩ። ምስጋና፣ እግዚኣብሔር ይመስገን። ኣሜን። ምስጋና ሓደ ካብቲ ዝሓየለ ዝበርትዐ ኣፅዋር ናይ ፀላኢ እዩ። ቀዳማይ እውን ንብለኩም ነይረ ኣብቲ ሓዳር ከለና ማለት እዩ። ኣምላኽ ይመስገን። We're praising፣ ኣምላኽ ፕሬዝ ክንገብር ከለና ከዓ ፀላኢ ኩሉ ግዜ እንታይ ይገብር እዩ? ሪቨንጅ ይወስድ። ኣምላኽ ይመስገን። እንታይ ይገብር ማለት እዩ? ፀላእትና የሸብሮም። That's why መፅሓፍ ቅዱስ ኩሉ ግዜ shout of joy ኣብ ቤት እግዚኣብሔር ክህሉ ዝደሊ። ኣብ ድንኳናት ፃድቃንሲ ድምፂ እንታይ ኣሎ? ድምፂ እልልታን ምድሓንን ኣሎ። ከም ድሑናት ህዝቢ ፕሊዝ ኣሜን ንምባል ኣይንሰልኪ። ከም ድሑናት ህዝቢ ሻውት ንምግባር ኣይንሰልኪ። እግዚኣብሔር ሻውት ክንገብር ከለና ዝፈርስ ነገር ኣሎ። ንእግዚኣብሔር ፕሬዝ ክንገብር ከለና ግዜ መሕለፊ ኣይኮነን፣ መተኣኻኻቢ ኣይኮነን ፕሬዝ። Never, we never thought like that። እኳ ደኣ ኣምላኽ ይመስገን ኣብ ፀላኢኻ እንታይ ትገብረሉ እዩ? ሕነ ትፈድየሉ እዩ። ምኽንያቱ ንጎይታና የሱስ ክርስቶስ እኮ ኢሎሞ እዮም። ኩሎም "ሆሳና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ" እዩ እንዳበሉ ፕሬዝ ገብርዎ ከለዉ፣ ፀላኢ እንታይ ትኸውን መስልኩም? ክማስንን ኣስናኑ ክሕርቅምን እዩ ዝብለና መፅሓፍ ቅዱስ። ስለዚ እንታይ ክኾኑ ጀሚሮም? ፈሪሳውያን ብጣዕሚ ተቆጢዖም፣ ብጣዕሚ ሓሪቖም፣ "ፀጥ ኣብሎም" ኢሎም። ኢየሱስ ጎይታ፣ ኣሜን። እቲ ፕሬዝ ዝግባእ ኣምላኽ ግን ኣምላኽ ይመስገን፣ እዞም ሰባት እዚኦም፣ እዞም ሕፃናት እዚኦም እኳ ሱቕ እንተበሉስ ኢሎም፣ እዞም ኣኻውሕ ኣፎም ከፊቶም ከመስግኑ ክጅምሩ እዮም። ምኽንያቱ ኣነ ብቑዕ እየ ክመስገን ኢሉ ኣምላኽ ይመስገን። ኣሜን። He is worthy። ክምለኽ ዝግብኦ እዩ። ሰይጣን ከዓ ኩሉ ግዜ ኣምላኽ ክምለኽ ስለ ዘይደሊ እዩ ሰባት እንዳጓረተ ንኣምላኽ ከየምልኹ ኣዒንቶም ሸፊኑ ሲኦል ዝወስዶም ዘሎ። The only way ኣንጻር ጸላኢ፣ ኣንጻር ሰይጣን፣ ኣንጻር ኣምላኽ ሰይጣን ዝጥቀመላ ኣጽዋር እንታይ መሲልኩም? ነፍሳት ሲኦል ምውራድ እዩ። መታን ኣምላኽ እቲ ዝግባእ ክብሪ ከይወስድ፣ ኣምላኽ መታን ከም ዝግባእ ከይምለኽ፣ ከይስገደሉ። ምኽንያቱ ፍጥረት ኩሎም፣ ህያዋን ዘበሉ ኩሎም ንኽብሪ ኣምላኽ ክሰግዱ ግብኦም እዩ። ከምልኹ ይግብኦም። እግዚኣብሔር ይመስገን። ኣሜን። ስለዚ ፕሬዝ ንኣምላኽ ክነምልኽ ከለና እግዚኣብሔር ይመስገን ተፈቲሕና ንኣምላኽ ነምልኮ፣ ንስገደሉ። እግዚኣብሔር ይመስገን። ከምኡ ክንገብር ከለና እንታይ ድኸውን መሲልኩም? ሓይሊ ዝልቀቕ። መዘምራን በዚ ነገር እዚ ኩሉ ግዜ ተረዲእኩም ክትገብርዎ ግባእኩም። ከነምልኽ ከለና ኣምላኽ ይመስገን እንታይ ዝኸውን? ናይ እግዚኣብሔር ሓይሊ እንታይ ዝኸውን? ሪሊዝ ዝኸውን ኣምላኽ። ምኽንያቱ ኣብ ኣፍ ዝጠቡን ሕፃናት እንታይ ኣዳለኻ? ሓይሊ ኣዳለኻ ንዝበለት ጎይታና የሱስ ክርስቶስ ኢንተርፕሬት ገይሩ፣ እዚ ዶ ጽሑፍ ኣየንበብኩምን ኢኹም ኢሉ ኣምላኽ ይመስገን። ኣብ ኣፍ ዝጠቡን ሕፃናትን ምስጋና ኣዳለኻ ዶ ኣየንበብኩምን ኢኹም ኢሉ ኣምላኽ ይመስገን። ስለዚ one of our፣ ምሻሎ ጸላኢ ክሕዞ ዘይኽእል ዌፖን ማለት እዩ። ኣምላኽ ይመስገን። Against all odds፣ ኣንጻር ኩሉ ተጻብኦታት ማለት እዩ። ኣምላኽ ይመስገን። እግዚኣብሔር ፕሬዝ ክትገብር ክጅምር ከለኻ እንታይ ዝኾነ መሲልኩም? ጸላኢ ይርበሽ። እዋ፣ እንታይ ረኺቡ? እንታይ ኣነ ዘይፈልጦ ነገር የጻበልካ እንዲ ዘሎ እሱ፣ እንዳጻበልካ ከሎስ፣ እዋ፣ እንታይ ዓይነት ሓይሊ፣ እንታይ ዓይነት ሓድሽ ሓይሊ ዳ ተለቒቑሉ ኢሉ ኣብ ተርብጽቲ ዝኣቱ ማለት እዩ። ኣምላኽ ይመስገን። ናይ እግዚኣብሔር ሓይሊ ይልቀቕ። እግዚኣብሔር ይባረክ። ኣሜን። ስለዚ ኣምላኽ ይመስገን በዚ ከምዚ መንገዲ ንእግዚኣብሔር ከነምልኾ ከለና፣ ኣምልኾ ውግእ ክበሃል ከሎ ብዙሕ ግዜ እንታይ እዩ ዝመስለና መሲልኩም? ብሽም የሱስ ኢልካ ስቕ ኢልካ ክትዋጋእ። The best way to pray ኣሎ ማለት እዩ። ዝሓሸ መንገዲ ምጽላይካ ኣሎ። ኣምላኽ ይመስገን። ዝሓሸ መንገዲ ኣብ ጸላእኻ ተድምዓሉ መንገዲ ኣሎ። ንስኻ እንታይ እዩ? ኣምልኾ ይበሃል፣ ፕሬዝ ይበሃል። ኣሜን ኣሜን። ዶ ክሰምዕ? ቀዳማይ ኣብ ጸፎንያስ የርእየኩም ነይረ። ንእግዚኣብሔር ፕሬዝ ክገብሮ ከለኻ እግዚኣብሔር ኣዝዩ ከም ዝሕጎስ፣ ካብ ዙፋን ተሲኡ እልልል ከም ዝብል፣ ከም ዝስዕስዕ። ኣሜን ኣሜን። ዶ ክሰምዕ? እግዚኣብሔር ይመስገን። ስለዚ ንእግዚኣብሔር ተፈቲሕና ከነምልኾ ከለናስ ከምኡ ይኸውን እዩ። እግዚኣብሔር ይመስገን። ኣሜን። እስኪ ተሲና ክንጽሊ ኢና። ሃሌሉያ። ኢየሱስ ጎይታ እዩ። ኣሜን።